توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. እነሆ እምበኣር ኣስተምህሮና الفقه المصور ዝብል ስእላዊ መግለጺ ናይ ፍቕሂ፣ ንነዊሕ ግዜ እነቕርቦ ዝነበርና፣ ሕጂ እውን ንዕኡ ብምቕጻል፣ ካብቲ ኣገዳሲ ዝኾነ ካብተን أركان الإيمان ሓሙሽተ ዓንድታት ናይ እስልምና ሓንቲ እውን ኣገዳሲት ዝኾነት ብዛዕባ ናይ ሓጅ ክንርኢ ኢና ማለት እዩ። ክቡራት ኣሕዋት፣ እዚ እነቕርቦ ዘለና ነቲ ናይ ፍቕሂ ኣብ كتب أهل العلم ዘሎ ንዕኡ ከም ስእሊ ዓይነት መግለጺ ገይሮም ኣሕዋት ኣዳልዮሞ። ከምኡ ድማኒ ኣብቲ ናይ ሓጅ ብፍላይ ክንገልጽ እንከለና ምስቲ ስእልታቱ እናገበርካ ክትሪኦ እንከለኻ ዝያዳ ስለ ዝበርሃልካ፣ إن شاء الله ኣብኡ ክንቅጽል ኢና። ትሕዝቶና ብዛዕባ ሓጅ እዩ። الحج። ሓጅ طبعا ኩሉ ኣስላማይ ዝትምነያ፣ ኣብ ህይወቱ ንኽፍጽማ ሓጅ እዩ። ካብ ሓጅ ዝዓቢ ጉዳይ የብልናን። ኩላ ግዜ ሓጅ ክንርኢ እንከለና ወይ ድማ ናይ ሓጅ ክንቀርእ እንከለና፣ ነቶም ነዚ ቦታ እዚ ዘይበጽሕዎ ዘለዉ ረቢ ክውፍቖም ዱዓ ኢና ንገብረሎም። ምኽንያቱ እዚ ቦታ እዚ ክትበጽሖ እንከለኻ ዓቢ ስምዒት፣ ዓቢ ሽዑር፣ ከምኡ እውን ኢማንካ ትውስኸሉ ቦታ እዩ። ምኽንያቱ እዚ ቦታ እዚ፣ እዚ ሓጅ እዚ ብዙሓት ኣንብያ፣ ብዙሓት ሳልሒን ዝሓለፍዎ ቦታ እዩ። ዱዓ ዝተገበረሉ እዩ። እዚ ቦታ እዚ ክትበጽሕ ናይ ብሓቂ ዓቢ ዕድል እዩ። ኩላትና ድማ ካብቲ ሓደ ዓንድታት መሰረታዊ ዝኾነ ናይ እስልምና እውን፣ وحج البيت لمن استطاع إليه سبيلا፣ ክእለት ዘለዎ ኣብዚ ቦታ እዚ በጺሑ፣ ልክዕ ከምቲ ነቢይና ሙሓመድ عليه الصلاة والسلام ዝፈጸምዎ ኣገባብ ከምኡ ገይሩ ንኽፍጽምን ብዙሕ ኣጅሪ ክሓፍስን ኣብዚ ቦታ እዚ ንኽበጽሕ ዝኾነ እስላማይ ንያ ዘይብሉ የለን። ወረቢ سبحانه وتعالى ነቶም ነዚ ቦታ እዚ ዘይረኣዩ ዘለዉ ረቢ ይወፍቆም ንብል ማለት እዩ። ክቡራት ኣሕዋት፣ መጀመርያ እምበኣር፣ ቅድሚ ኣብቲ ናይ ኣሕካም ኣብ ሓጅ ምስ ከድካ እንታይ ኢኻ ትገብር መጀመርያ፣ ቅድሚ ሓጅ እውን እንታይ ኣሎ ምድላዋት ዘድልዮ ዝብል፣ أولا ብዛዕባ تعريف عن الحج፣ እዛ መካ እዚኣ ታሪኽ ናታ ከመይ እዩ? ከምኡ ድማኒ እዚ መካ ወይ እዛ ካዕባ እዚኣ ፈድሉ መካ ብልጫ ኣለዎ። ፈዳኢል ናይ መካ ብዙሕ እዩ። ከምኡ እውን ኣሕካም ኣለና خاص بمكة والحرم። እዚ ሓረም እዚ ሕዱድ ኣለዎ፣ ቦታታት ኣለዎ። ኣብኡ ክትበጽሕ እንከለኻ፣ ንዕኡ ዝተሰርዐ ወይ ድማኒ ኣሕካም ናቱ ድማኒ ምፍላጥ ኣድላዪ እዩ ማለት እዩ። እቲ ቦታ እቲ ዝተቐደሰ፣ ዝተባረኸ፣ رب العالمين ፍሉይ ዝገበሮ እዩ። الله عز وجل يخلق ما يشاء፣ ረቢ ንኩሉ መክሉቃት ኣብ ኣዱንያ ዘሎ ኩሉ ረቢ እዩ ኸሊቕዎ። ካብቲ ዝኸለቆ ድማ ረቢ ዝመርጾ ኣሎ። ምሩጽ ዝገበሮ ቦታ ድማኒ መከቱል ሙከረማ እዩ ማለት እዩ። እምበኣር እዚ መካ እዚ ኣሕካም ኻስ ኣለዎ፣ እቲ ሕዱድ ናይ ሓረም፣ ከምኡ ድማኒ مشاعر الحج፣ ኣብ ሓጅ ኣብታ ካዕባ ጥራሕ ኣይኮነን ኩሉ ዝፍጸም። መሻዕር ኣለና፣ ሚና ኣለና፣ ሙዝደሊፋ ኣሎ፣ ዓረፋት ኣሎ፣ መሽዓር ልሓራም ኣለና፣ ኩሉ እዚ ኣብ ሚና ብዙሕ ስራሓት ኣለና ኣብ ግዜ ሓጅ እንሰርሖ። ምዚ መሻዕር ኣልሓጅ ንዑ ድማኒ ምፍላጡ ካብቲ ኣገዳሲ ዝኾነ እዩ ማለት እዩ። ኣወለን እዛ መካ እዚኣ ካብቲ ኣስማት ናታ በካ ትበሃል እያ። በካ፣ እዛ በካ ካብቲ ቋንቋ ናቱ ካብ ናይ ሳሚያ ዝመፀ እዩ። ምስኡ ዝተተሓዘስ ዋዲ ማለት እዩ፣ ሩባ ማለት እዩ እውን ይብሉ። እዛ ከሊመት በካ ትብል ማለት እዩ። በካ ትብል እውን በዚ ሽም እዚ ድማኒ ተሰሚያ እዛ መካ እዚኣ። ولذلك መካ ورد اسم መካ بلفظ በካ ድብል ኣለና። ረቡና ዓዘ ወጀል ኣብ ሱረት ኣል ዕምራን መበል 96 ኣያ፣ إن أول بيت وضع للناس للذي ببكة مباركا وهدى للعالمين። እምበኣር እንታይ ኢሉ ሰሚዋ ረቡና ዓዘ ወጀል? በካ ተባሂላ። ጠብዓን እዚ ሽም እዚ በካ ተባሂሉ ደሎ ንምንታይ እዩ ንዝብል ዑለማ ብዙሕ ይጠቕሱ ማለት እዮም። በካ ሓደ እቲ በዓል ዘንቢ ዝኾነ ዘንብታት ዘለዎ ኣብቲ ቦታ እቲ ክበጽሕ እንከሎ የብኪ፣ ፍዕለን ካብኡ ድወፀ እዩ ይብሉ እዮም ገለ ዑለማ። ተተባከ ናስ፣ ወላቶም ዑዘማእ ድበሃሉ፣ መን ከማና ዝበሃሉ ጀባቢራ ድነበሩ ኣብኡ ክበጽሑ እንከለዉ ይጣጥኡ ረእሰሁም፣ ርእሶም ድንን የብሉ ማለት እዮም። ሃይባ ዘለዎ፣ ክብረት ዘለዎ ቦታ እዩ ማለት እዩ። طبعا يرجع تاريخ مكة إلى القرن 19 قبل الميلاد في عهد سيدنا إبراهيم وإسماعيل عليهما السلام። እዛ ታሪኽ ናይ መካ ኣብ 19 ክፍለ ዘመን ቅድሚ ምውላድ ናይ ሰይድና ዒሳ ምስኡ እተተሓዘ እዩ። ምስ ናይ መን እዩ ኸድተሓዝ ተኢልካ? ምስ ሰይድና ኢብራሂም ከምኡ ድማ ሰይድና ኢስማዒል። ምስኦም ዝተተሓዘ ታሪኽ ዘለዎ እዩ እዚ መካ እዚ። حيث كان أول من سكنها፣ ኣወል እዚ መካ ዝበሃል፣ እዚ ካዕባ እዚ ኣብቲ ከባቢኡ ደሎ፣ ያዕኒ፣ ሰብ ዝነብሮ ኣይኮነን ነይሩ። ጭውጭው ዝበለ በረኻ እዩ ነይሩ። ኣወል ካብቶም ኣብዚ ቦታ እዚ ዝነበሩሉ መን እዮም ተተባሂሉ? ሰይድና ኢብራሂም ንወዶም ኢስማዒል ምስ ሰበይቶም ኣብኡ ገዲፎሞም ማለት እዮም። ኣወል መን ሰከን፣ ንኽትቀመጠሉ ጥጡሕ ቦታ ኣይኮነን ነይሩ። ወሊዛሊክ ሰይድና ኢብራሂም፣ ብዛዕባ ሰይድና ኢብራሂም ዝበልዎ ረቡና ዓዘ ወጀል ንውላዶም ንሰበይቶም ሒዞም ምስ መፁ፣ ሰይድና ኢብራሂም ዱዓ ገይሮም፣ ምኽንያቱ ትእዛዝ ናይ ረቢ እዩ ኮይንዎም፣ ሒዝካዮም ኪድ ኣብ ከምዚኣ ዝተባሃለት ቦታ ኣብኣ ግደፎም ተባሂሎም። ሕክማ ናይ ረቢ ኣሎ። ቆልዓ ሒዘን እየን፣ ሰበይቲ እያ፣ እሞ ሰብ ድበሃል የለን። ኣብኡ ቀምጦም ክበሃሉ እንከለዉ፣ ትእዛዝ ናይ ረቢ ስለ ዝኾነ ሕራይ ኢሎም እዚ ኩሉ መንገዲ ተጓዒዞም ኣብኣ ኣንቢሮሞም ማለት እዮም። ደሓር ዱዓ ገይሮም ሰይድና ኢብራሂም፣ ረበና ኢኒ ኣስከንቱ ሚን ዙርየቲ ቢዋድን ገይሪ ዚ ዘርዕ፣ ዘርዕ ድበሃል፣ ማለት ዘራእቲ ዘይብሉ ቦታ ኣብኡ ኣንቢረዮም ኣለኹ፣ ናትካ ትእዛዝ ከማልእ፣ ዒንደ በይቲከ ልሙሓረም፣ ኣብታ በይት ኣልሙሓረም ዝኾነት ኣብኣ ኣንቢረዮም ኣለኹ። ንምንታይ? ረበና ሊዩቂሙ ሰላተ ፈጅዓል ኣፍኢደተ ሚነ ናሲ ተህዊ ኢለይሂም ወርዙቅሁም ሚነ ተመራቲ ለዓለሁም የሽኩሩን ኢሎም ሰይድና ኢብራሂም ዱዓ ገይሮም። እዚ ቦታ እዚ፣ ፈጅዓል ኣፍኢደተ ሚነ ናስ ተህዊ ኢለይሂም፣ ልቢ ደቂ ሰባት ስኒ ናብ ካዕባ ንኽመፁስ ህርፋን ከም ዝመልእ ኣብ ልቦም ግበሮ ኢኻ ኢሎም ዱዓ ገይሮም። ወፍዕለን፣ ነዚ ቦታ እዚ ዝረኣየ ይፈልጥ፣ ደይረኣየ እውን ነዛ ካዕባ እዚኣ ንኽበጽሕ መን ኣሎ ዘይህንጠይ? ካብ መካ፣ ኣብ መካ በጺሕካ ዑምራ ጌርካ ወይ ሓጅ ጌርካ ካብኣ ክትወጽእ ከለኻ ጌና ቁሩብ ከይከድካ ተህዊ፣ እታ ልቢ ናብኣ እያ ትደሊ ማለት እዩ። ያ ረብ፣ እዚኣ ናይ መጨረሻና ኣይትግበራ፣ ያ ረብ፣ ናብኣ ከም ንምለስ ካልኣይ ግዜ ድገመና እንዳበልካ ኢኻ ትኸይድ። ሱብሓነላህ፣ ጠዋፍ ክትገብር፣ ሳዒ ክትገብር፣ ሓጅ ክትገብር ብዙሕ ድኻም እዩ ዘለዎ። ደኺምካ ክትውድእ ከተስልጥ ትብል ትጸንሕ ምሽ፣ ውድእ ኣቢልካ ጠዋፈል ወዳዕ ጌርካ ምልስ ክትብል እንከለኻ፣ ሽዑ እታ ልቢ ድማ መሊሳ ድማ ህርፋን ትገብር ማለት እዩ። ያ ረብ፣ እዚኣ ስኒ ጌርናያ ዘለና ናይ መጨረሻ ኣይትግበራ፣ ያ ረብ፣ ከም ንምለስ ግበረና ኢልካ ዱዓ ትገብር ማለት እዩ። ወሊዛሊክ ካብቶም ቀዳሞት፣ ሰለፉና ሳልሕ ቀዳሞት ዝነበሩ ሓደ 70 ግዜ ሓጅ ገይሩ። ኩለማ ሓጅ ይገብር፣ እዛ ዱዓ ናይ ሰይድና ኢብራሂም እንድያ፣ ታህዊ ኢለይህም፣ እታ ኣፍኢደቱ ናስ፣ እታ ልቢ፣ ያ ረብ፣ እዚኣስ ናይ መጨረሻ ኣይትግበራ ይብሉ። ካልኣይ ገይሩ፣ ሳልሳይ ገይሩ፣ ከምኡ ኢሉ 69 ገይሩ። ያ ረብ፣ እዚኣስ ናይ መጨረሻ ኣይትግበራ ኢሉ 70 ገይሩ ድማ። 70 ምስ ገበረስ ብድሕሪኡ፣ እስተሐይቱ ምን ረቢ፣ ካብ ረቢ ሓፊረ ኢሉ። ፍዕለን ብድሕሪኡ ዕድሚኡ ዕምሩ ኣኺሉ ማለት እዩ። ኢዘን፣ ሰይድና ኢብራሂም ኣብዚ ቦታ እዚ ንስድርኦም ኣንቢሮም፣ ያ ረብ፣ እዚ ቦታ እዚ፣ ታህዊ ኢለይህም ወርዙቅሁም ሚነ ተመራቲ ለዓለሁም የሽኩሩን ኢሎም፣ ዱዓ እውን ገይሮምሎም፣ ወርዙቅሁም ሚነ ተመራት ኢሎም፣ ርዝቂ እዚ ዘይበሃል ሽሻይ ኣብዚ ምድረ በዳ እዩ ነይሩ። ሕጂ ሕጂ እኮ ቁሩብ እንዳጠጠዐ ከይዱ ደኣ እምበሪ፣ ኩሉ እቲ ዝበለጸ መግብታት፣ እቲ ዝበለጸ ፍሩታታት ኣብኡ ትረኽቡ ማለት እዩ። ወርዙቅሁም ሚነ ተመራቲ ለዓለሁም የሽኩሩን ኢሎም። ወቢፈድሊ ዱዓ ሰይድና ኢብራሂም ዓለይሂ ሰላም ተፈጀረ ማኡ ዘምዘም። ያ ረብ፣ እኒ ኣስከንቱ ሚን ዙርየቲ ቢዋድን ገይሪ ዚ ዘርዕ ኢሎም፣ ዘራእቲ ዘይብሉ፣ ዕንደ በይቲከ ልሙሓረም ኢሎም፣ በዚ ዱዓ ዝገበርዋ ድማ ተፈጀር ማኡ ዘምዘም፣ ማይ ዘምዘም ቧሕ ቧሕ ድብል ክንደይ ዓመታት ገይሩ ዘይውዳእ ድማ ካብዚ ቦታ እዚ ወፂኡ ማለት እዩ። ሚን ታሕት ቀደመይ እስማዒል ዓለይሂ ሰላም ሒነ ነፊደ ልማእ ወጠዓም ሚን ኡሚሂ። ኣዲኦም ተን ድገደፈለን ሰይድና ኢብራሂም ስንቂን ማይን ተወዲኡ ኣብ ጽምኣትን ኣብ ጥሜትን ምስ ኣተዋ፣ እንታይ ክኸውን ኢለን ኣብ በይነ ሰፋ ወልመርዋ፣ ኣብታ ሰፋ ይድይባ፣ ጎቦ እያ ነይራ፣ ልዕል ድበለት፣ ኣብኣ ደይበን የማዕድዋ፣ ካብኡ ይወርዳ፣ ናብቲ መርዋ ይኸዳ፣ እንዳተመላለሳ ተጨኒቐን እንከለዋ፣ ታሕቲ ቀደመይ እስማዒል ዘም ዘም እንዳበሉ ካብቲ ብእግሮም ቧሕ ቧሕ ድብል ማይ፣ ካብቲ መሬት ወፂኡ ማለት እዩ። ወሙንዙ ዛሊከ ልሒን ወፊደት ልቀባኢል ኢላ መካን ኣልማእ። ጠብዓን ማይ ኣይነበረን። ዳሕራይ ኣዕዋፍ ገለመለ ክመጻ ጀሚረን፣ ብርሑቕ ዝነበሩ፣ እምቧ፣ እዚ ደኣኒ ምድረ በዳ ዝነበረ እንታይ ድበለ ኣዕዋፍ ኢና ደኣ ንርኢ ዘለና፣ ማይ ደሎ እዩ ተባሂሉ ተመጹ። ማይ፣ እዚ ዘይበሃል፣ ወበደኣት ልሓያት ተድቡ ፊሃ፣ ኢሎማ፣ ያ ሃጀር፣ ኣብዛ ጥቓኺ በሊ ክንከውን። እቲ ማይ፣ ማይ ዝበሃል ኣይነበረን። ናታ እዩ፣ ኻላስ ዓጊታቶ እያ ከምዚ ገይራ፣ ቧሕቧሕ ኢሉ፣ ሓታ ረሒመ ላሁ ሃጀር ኢሎም ሰይድና ሙሓመድ፣ ከምዚ ገይራ ዓጊታቶ እምበር፣ ገዲፋቶ ተትኸውን ስኒ፣ ቧሕቧሕ ድብል ውሕጅ ሩባ ምኾነ ነይሩ ኢሎም። ኢዘን ኣብኡ መጺኦም በደኣት ልሓያት ተድቡ ፊሃ፣ ቀስ ብቐስ፣ ሰብ ክእከብ ጀሚሩ፣ እቲ ቦታ፣ ከምዚ ሕጂ በጺሕዎ ዘሎ ደረጃ በጺሑ ማለት እዩ። ነዓም። ወዘለት ልቀባኢል ተተዋፈድ ወተተካተር፣ እዚ ዘይበሃል ኣብዚ ቦታ እዚ ዝተቐደሰ ቦታ፣ ዝተባረኸ ቦታ፣ ራሕማ ናይ ረቢ ዘለዎ፣ ናብኡ ብዙሕ ሰብ መጺኡ፣ ወኣላ ኣልኣምሩ ኢላ ቁረይሽ ሊተሕኩመሃ። ኣብኡ ተኣኪቦም ቁረይሽ ኣብዚ ቦታ እዚ፣ እዚ ናይ ካዕባ እዚ፣ ኣብኡ ዋናታት ኮይኖም፣ ንሶም እውን ኣብኡ፣ እቲ መሪሕነት ሒዞም ቁረይሽ፣ ወዘለት ቁረይሽ ሙተወልያ ኣምርሃ ኢላ ኣን ዘሀረ ነቢዩ ሰለላሁ ዐለይሂ ወሰለም። ክሳብ ሰይድና ሙሓመድ ድመጹ ኣብዚ ቦታ እዚ ቁረይሽ ሒዞሞ፣ ተቋጻጺሮሞ። ሰይድና ሙሓመድ ምስ መጹ ድማ ዓለይሂ ሰላቱ ወሰላም፣ ወለዚ ካነ ለሁ ኣክበር ኣልኣሰር ፊ ተቕይር ልሓያት፣ ህይወት ተቐይሩ፣ ፊ መከት ልሙከረማ ወፊ ልዓለሚ ኣጅማዕ። ረሱል ዓለይሂ ሰላቱ ወሰላም ነቢይነት ሓላፍነት ምስ ተሰከሙ፣ መካ ከምቲ ዝነበረ ዘይኮነ ካሊእ ህይወት ለቢሱ። መካ ጥራሕ እውን ኣይኮነን፣ ዓለም ኣተሓሳስብኡ ኩሉ ተቐይሩ ማለት እዩ። ቢፈድሊ ነቢይና ሙሓመድ ዓለይሂ ሰላቱ ወሰላም። ነዓም፣ بعث النبي صلى الله عليه وسلم في مكة، ነቢ ዓለይሂ ሰላቱ ወሰላም ኣብ መካ ተላኢኾም። وصارت الكعبة قبلة المسلمين، ካዕባ ድማኒ ኩሉ ኣንፈት ናይ እስላማይ ኣብ መላእ ዓለም ዘሎ ክሰግድ እንተ ደኣ ደልዩ يتوجه إلى هذا البيت، ናብዛ ካዕባ እዚኣ ናብኣ قبلة المسلمين ኩላቶም ኣንፈቶም ናብኣ ዝገብሩላ ኮይኖም። وأصبحت مكة مهد الدعوة الإسلامية، ኩሉ ኸይር፣ ኩሉ በረካ ናብ ዓለም ድማኒ ካብዚ ቦታ እዚ ኸይዱ። እዚ ሕጂ ንሪኦ ዘለና እዚ ኩሉ ፍልጠት፣ እዚ ኩሉ ዕልሚ፣ እዚ ኩሉ ብርሃን ካብዚ ቦታ እዚ ዝጀመረ እዩ ማለት እዩ። ቅድሚኡ ስኡል ካብ ጸላም ጥራሕ ሓይሊ ብሓይሊ ዝነብሩ፣ እቲ ሓያል ነቲ ድኹም ዝገብጠሉ፣ ኣብ ከምዚ ሕማቕ ኩነታት እንከለዉ፣ ነቢና ሙሓመድ ዓለይሂ ሰላቱ ወሰላም መጺኦም ኣተሓሳስብኦም፣ ኣካይድኦም፣ እምነቶም፣ ኩሉ ነገራት ኣብ ተውሒድ ዝተመስረተ እዚ ቦታ እዚ ነቢ ዓለይሂ ሰላቱ ወሰላም ዳዕወኦም ዝጀመሩሉ፣ መበገሲ ናይ ዳዕዋ ኣብ መካ እዩ ነይሩ። لكن أهلها كانوا أشد الناس تنفيرا عنها። ኣብኡ ዝነበሩ ደቂ ቁረይሽ ነቶም ሙስሊሚን፣ ነቶም ዝኣመኑ ብዋሕዳንያ ናይ ረቢ ተውሒድ ዝሓዙ፣ ላኢላሃ ኢለላህ ዝበሉ፣ ካብ ሽርክ ዝረሓቑ ሰባት ይዕዝብዎም ነይሮም። إلى أن اضطر المسلمون للهجرة إلى المدينة المنورة። ተሸጊሮም ኣብዛ መካ እዚኣ፣ ኣብዛ ካዕባ እዚኣ ንኽነብሩ ኣጻቢቦምሎም ቁረይሽ። ተሸጊሮም ሙስሊሚን ናበይ ከይዶም ማለት እዮም? ናብ መዲና ሰጊሮም፣ ናብ መዲና ኸይዶም። ኣብኡ ኸይዶም ድማ ዓቢ ህብረተሰብ መስሊሞም። ثم رجع النبي صلى الله عليه وسلم فاتحا لمكة። ብድሕሪኡ ነቢ ዓለይሂ ሰላቱ ወሰላም ድሕሪ 10 ዓመት ይኸውን ኣብ መዲና ጸኒሖም ናብዛ መዲና ወይ ድማ ናብዛ ካዕባ እዚኣ ተመሊሶም ዓለይሂ ሰላቱ ወሰላም። فاتحا ኣብ ቁረይሽ ሒዞማ፣ ቁረይሽ ነዚኣ ተቋጻጺሮም ጣኦታት መሊኦማ ዝነበሩ። فأصبحت منذ ذلك الحين بلدا إسلاميا كبيرا إلى عصرنا هذا። ቀንዲ መንጨዊ ናይ ኸይራት ካብዚ ካዕባ እዚ ከም ዝምንጩ ወይ ድማ መሰረቱ ኮይኑ ድማ ነቢ ዓለይሂ ሰላቱ ወሰላም ኣብዚ ቁረይሽ ኣንቢሮሞ ዝነበሩ ኣስናም ጣኦታት ንኹሉ قل جاء الحق وزهق الباطل إن الباطل كان زهوقا እንዳበሉ ነቢ ዓለይሂ ሰላቱ ወሰላም ነቲ ኣስናም ደርብዮም እታ ቤይቱላህ ከምታ ረቢ ዝደልያ ከምታ ሰይድና ኢብራሂም ምስ ወዶም ኮይኖም ዝሃነጽዋ يوحد الله عز وجل لبيك اللهم لبيك لبيك لا شريك لك لبيك ድብል ብመላይን ዝቁጸሩ ሰባት ተውሒድ ናይ ረቢ ላኢላሃ ኢለላህ ዘረጋግጹሉን ዝምስክሩሉን ቦታ ኮይኑ ይነብር ኣሎ። ونسأل الله ረቢ ስብሓን ወተዓላ ድማ ዕዝ ወከረም ድማ ነዚ ቦታ እዚ ክመልኦ ድማ ዱዓ ንገብር። وقد لقيت مكة المكرمة والحرم المكي خاصا اهتماما بالغا من الخلفاء والحكام وحكام المسلمين وقاموا بتطويرها وتوسيعها። ካብ ሰይድና ሙሓመድ ዓለይሂ ሰላቱ ወሰላም ካብ ጣኦታት ምስ ኣጽረይዎ፣ ብድሕሪኡ እቶም ኹለፋእ ኣራሽዲን ሰይድና ኣቡበከር፣ ዑመር፣ ዑስማን፣ ዓሊ እዚኣቶም መጺኦም ከመይ ገይሮም ተንከባኺቦም ሒዞሞ፣ ብድሕሪኡ ዝመጹ ኹለፋእ እውን፣ ብድሕሪኦም ዝመጹ መራሕቲ እውን ከመይ ገይሮም ይንከባኸብዎን፣ وقاموا بتطويرها وتوسيعها፣ ኩላቶም ክሳብ እዚ ሕጂ ዘሎ ኣብ መሪሕነት ዘለዉ ነዚ መካ እዚ፣ ነዚ ካዕባ ኩነታቱ፣ ካብቲ ብሓንጎልና ደይ ንጽበዮ፣ ያዕኒ ኩነታት ገይሮም ሒዞም ድማኒ ሰብ መጺኡ ኣማን ዝረኽበሉ፣ ሰብ መጺኡ ኩሉ ምቾት ዝረኽበሉ ገይሮም ድማ ንሀ ስጋብ ሕጂ ድማኒ ولله الحمد والمنة ድማኒ ከምዚ ዝበለ ተራእዩ ዘይፈልጥ፣ ኣብኡ ዝኸደ ሰብ ክሪኦ እንከሎ ናይ ብሓቂ እዩ ዝግረም። ብጽርየት ድዩ፣ ከምኡ ድማ እቲ ኣብኡ ደሎ ኣገልግሎት ዝወሃቦም ንደቂ ሰባት፣ እቶም መራሕቲ ናይ እስልምና ነዚ ቦታ እዚ ሒዞሞ ዘለዉ ናይ ብሓቂ እንክብካቤ ወይ ድማ ብጽቡቕ ሒዞሞ ዘለዉ፣ وجعلها الله سبحانه وتعالى ድማ مركز يخرج منه نور الإسلام إلى العالم كله። ካብዚ ድማ ናብ ኩሉ ዓለምና ድማ ኸይርን በረካን ዝዝርግሓሉ ቦታ ድማ ኮይኑ ማለት እዩ። ኢዘን እዚ ቦታ እዚ፣ እዚ ካዕባ እዚ ዓብዪ ደረጃ ዘለዎ እዩ ማለት እዩ። ጠብዓን መካ ብልጫ ናቱ ዓብዪ እዩ። ፈድሉ መካ ኣነሃ ኣምኑን ሊመን ደኸለሃ። ኣብ መካ ኣብታ ካዕባ ዝኣተወ ሰብ ኣብ መክኡ ዝበጽሐ ኣማን እዩ ዝረክብ ማለት እዩ። ወመን ደኸለሁ ካነ ኣሚና ኢሉ ረቡና ዓዘ ወጀል። ኣይል ሓረም ኣልመኪ ሕዱድ ኣሎ። ኣብቲ ቦታት እንተ ደኣ በጺሕካ ሓታ ፍርሒ ዘለዎ ሰብ ካብ ፍርሑ ኣማን ይረክብ ማለት እዩ። እንተ ደኣ ኣብ መካ ደም ኣይፈስስን እዩ፣ ኣብ ሓረም ኣብኡ ኣማን ዘለዎ፣ ወላ እውን ኣብ ቅድሚ እስልምና ዝነበረ እውን እቲ ኩነታት ናይ ሓረም እሕትራም ክብረት ይህብዎ ስለ ዝነበሩ፣ ወላ እውን ካብ ቤተሰቦም ዝቐተለሎም ኣብዚ ቦታ እዚ እንተ ደኣ ሪኦሞ ወስ ኣይብልዎን እዮም ነይሮም ማለት እዮም። ኣማን ዘለዎ እዩ። ንኽንደይ ዓመታት እዩ ብኣማንን ብሰላምን ዝነብረሉ ሰብ እዩ ማለት እዩ። ወመን ደኸለሁ ካነ ኣሚና ኢሉ ሓደ ካብቲ ፈድል ናይ በይቱላሂ ኣልሓራም እዩ ማለት እዩ። ከምኡ ካብቲ ብልጫ ናይዚ ሓረም እዚ፣ ናይዚ መካ እዚ፣ ላ የድኹሉሃ ኣደጃል ወለ ጣዑን። እዚ በይቱላሂ ኣልሓራም መከቱል ሙከረማ ሕዱድ ኣለዎ። ደጃል የውመል ቅያማ ኣብ ዝደለዮ ቦታ ክበጽሕ እንከሎ፣ ንመዲናን ንመካን ግን መላኢካ ሑራስ ኣለዋ፣ ናብኡ ገጹ ኣይቀርብን እዩ ማለት እዩ። ደጃል ኣይኣትዎን እዩ እዚ ቦታ እዚ ማለት እዩ። ወሊዛሊክ ሓዲስ ኣቢ ሁረይራ ቃለ ነቢይ ዓለይሂ ሰላቱ ወሰላም፣ ኣልመዲነቱ ወመካ ኢሎም ማሕፉፈታን፣ እዚአን ሕሉዋት እየን ኢሎም፣ መካን መዲናን፣ ቢልመላኢካ ዓላ ኩሊ ነቅቢን ኣይ ጠሪቅ፣ ኣብ ኩሉ መንገዲ ናይ መካን ናይ መዲናን ሚንሃ መለክ ኢሎም፣ መላኢካ ኣለዉ። ላ የድኹሉሃ ኣደጃል ወለ ጣዑን ኢሎም። ደጃል ኣይኣትዎን እዩ፣ ከምኡ ድማ ጣዑን ንኹሉ ብሓንሳብ ዝውድእ ሕማም ጣዑን ይበሃል ማለት እዩ። ካብዚ እውን ሕልውቲ እያ ኢሎም ነቢይና ሙሓመድ ዓለይሂ ሰላቱ ወሰላም ፊማ ረዋሁ ኣልኢማም ኣሕመድ። ኢዘን እዛ መካ እዚኣ ክብረት ዘለዋ፣ ደረጃ ዕብየት ዘለዋ ማለት እዩ። ከምኡ እውን ካብቲ ዝበለጸ ናይዛ መካ እንታይ እዩ እንተ ደኣ ተባሂሉ፣ ኣሰላቱ ፊል መስጅድ ኣልሓራም ያ እኽዋን ብ100,000 ሰላት። ያ ሰላም፣ ኣብዛ በይቱላሂ ኣልሓራም ኬድካ እታ ረክዓተይን ትሰግዳ ክንዲ 100,000፣ 100,000፣ ክንዲ 100,000 ኣብ ካሊእ መስጊድ ትሰግዶ እዩ ማለት እዩ። ወሊዛሊክ ሓዲስ ጃብር ነቢና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? ሰላቱ ፊል መስጅድ ልሓራም ኣፍደሉ ሚን 100,000 ሰላት ፊማ ሲዋሁ ኢሎም። ኣብ ካሊእ መስጊድ ኬድካ ትሰግዶ ካብኡ ብ100,000 ይበልጽ። ወሊዛሊክ ኣብዚ ቦታ እዚ እንተ ደኣ በጺሑ ኩሉ ራክዕ ወሳጅድ ትሪኦ። ንምንታይ እዩ ተተባሂሉ? ምኽንያቱ ኣብዚ ትሰግዶ ከምቲ ብ ካሊእ ቦታ ትሰግዶ ኣይኮነን ማለት እዩ። ወሊዛሊክ መካ ብልጭኡ ዓቢ እዩ፣ ደረጅኡ ዓቢ እዩ። እታ ረክዓተይን ጥራሕ እንተ ደኣ 100,000 እንተ ደኣ ኮይናስ፣ ሓሙሽተ ወቕቲ እንተ ደኣ ሰጊድካ ኣብኡ ረቢ ተሂቡካሲ ክንዲ ምንታይ ኣጅሪ ትኸስብ ኣለኻ? ረቢ ተሂቡካ ኸ ነብኡ እንተ ደኣ እዕትካፍ ጌርካ ወይ ድማ ሮሞዳን ድዩ ወይ ኣብ ዝኾነ እዋን መጺኻ ኣብኡ ኮፍ እንተ ደኣ ኢልካ ትሰግድ እንተ ደኣ ኣለኻ ኮይንካ ስኒ፣ እታ ሓንቲ ሰላት ብ100,000 ሰላት 100,000 ትሕሰበልካ። ሓንቲ ወቕቲ ክንዲ 100,000 ኣብ ካሊእ ዝሰገድካ ሓንቲ ወቕቲ። ወሊዛሊክ ብኸምኡ እዩ እዚ በይቱላህ፣ እዚ መካ እዚ ደይጽገብ ቦታ ኮይኑ ደሎ። ምኽንያቱ እታ ሓንቲ ሰላት እንተ ደኣ ብ100,000 እንተ ደኣ ኮይና ክንዲ ምንታይ ብልጫታት ኣለዎ እዚ ቦታ እዚ ማለት እዩ። ኢዘን መስጅድ ኣልሓራም፣ እዚ መካ እዚ ዓብዪ ደረጃ፣ ዓብዪ ብልጫ ዘለዎ እዩ። ወረቢ ስብሓንሁ ወተዓላ ነቶም ድበጽሑ ረቢ ካልኣይ ግዜ ሳልሳይ ግዜ ይሃቦም፣ ነቶም ደይበጽሕዎ ድማ ያ ረብ ረቢ ይወፍቆም ኣብዚ ቦታ እዚ መጺኦም ዑምርኦም ክገብሩን ሓጅ ክገብሩን፣ ከምኡ ድማ ኣብዚ በይቱላህ ኣልሓራም ንኽሰግዱ ንኹሎም ኣሕዋትና ሙእሚኒን፣ ሙስሊሚን ወሙስሊማት ዱዓ ንገብረሎም። ምኽንያቱ ዓብዪ ብልጫ፣ ዓብዪ ደረጃ ዘለዎ እዩ። እንሻ ኣላህ እዚ ናይ ሓጅ ኣገዳሲ ኣርእስቲ እዩ። ኣብ ድመጽእ እውን ብኢዝኒላህ ክንቅጽል ኢና። ክቡራት ኣሕዋተይ፣ ኣሓተይ፣ እንሻ ኣላሁ ተዓላ እዚ ስእላዊ መግለጺ ናይ ፍቅሂ ዝብል ሕጂ እውን ብዛዕባ ኣብ ናይ ሓጅ ጀሚርናዮ ዘለና፣ እንሻ ኣላህ ኣብ ድመጽእ እውን ክንቅጽል ኢና ማለት እዩ። ክሳብ ኣብኡ ብኻልኣይ ትሕዝቶ እንቐርብ ድማኒ ነስተውዲዕኩም ላህ፣ ወላሁ ኣዕለም፣ ወሰለ ላሁ ወሰለመ ዓላ ነቢይና ሙሓመድ፣ ወሰላሙ ዓለይኩም ወረሕመቱላሂ ወበረካቱሁ። لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.